ሰላም፣ ኣብ ናይ ሎሚ መደብና ካብ ናይ ሞኒካ ብልሎ፣ ሞኒካ ሓፍትና ከዓ ፊልም ኮይና ድያ? ኦኬ። ተኣሲራ። እግዚኣብሔር መራሕትና ይባርክ። እግዚኣብሔር ብኢየሱስ ክርስቶስ ካብ ላዕለዎት ሓለፍቲ ክሳብ ታሕተዎት ሓለፍቲ ብስም ስልጣን እዩ ሕማሞም። ወያነ ኤርትራ ክትእትዎም ጥራሕ ዝጽበዩ። ወያነ ኤርትራ። ከምኡ እውን እዚ ብቻ ኣይኮነን። ሓደ ቀዳማይ ነገር ኣነ ብጣዕሚ ዘድንቖ ውፉይ ውልቀ ሰባት ክዘራረብ ከሎ ዲስፕሊን ኣለዎ። ትረት ሜድያ ዝተበገሰ ኤምባሲ ኤርትራ ኣብ ኢትዮጵያ ንክዕጾ ይዳሎ ኣሎ ዝብል። ንሞኒካ ተመርዒኻ ባሕርና ትመጹ ይግበርካ። ከናፍርኪ መግቢ እንተኾነኒ ደጋጊምኪ ሰዓምኒ። ዓይኒ ስለት ከላ ተምሲለይ ዘሕበየላ። እዚኦምን ካልኦትን ኣብዚ መደብ እዚ ክንርኢ ኢና። ሰናይ ምክትታል። ሰላም ሰላም ናይዚ ቻናል እዚ ተኸታተልቲ ሰብስክራይበርስ፣ ሎማዓንቲ ብጣዕሚ ደስ ደስ ዝብሉ፣ ብጣዕሚ ዘምህሩን ብጣዕሚ ዘስሕቑን መደባት ኣኻኺበ ሒዘኹም ተመሊሰ መፂአ እኒአኹ። ካባኹም ዝፅበ ላይክ ምግባር እዩ። ላይክ ምግባርኩም ኣይትረስዑ ጋይስ፣ ላይክ ግበሩ። ኸዚ ካብኡ ሓሊፉ ድማ ሰብስክራይብ ምግባር ኣይትረስዑ። ሶ ሎማዓንቲ መዓልትኹም ከፀብቐልኩም መፂአ እኒአኹ። ንኸድ ላ ቪድዮ። ጓል ተፈትያ ተኒና ዓርከይ፣ ጓል ተፈትያ ዘይክፈት ማዕጾ የለን ተኒና ዓርከይ። ንዓንዲ ክነግረካ ኣይግበሮ እሞ ኣይግበሮ። ትራምፕ ትፈልጦ እንዲኻ? እወ። ትራምፕ። እወ። ንትራምፕ ጓሉ እንተተፍቅረካ ነይራ ንዓኻ፣ እወ። ትራምፕ እንታይ ምበለልካ ትሓስብ? ቧ፣ ገዛውትና ዶ ሚሳኤል ገይሩ ምደብደባ? ማይ ሓጺብካ ውሰዳ ብለካ ያኽ ትራምፕ ሽኮር። ኣደይ ትሙት እስከ በል። ያ ገሪምኒ እኳ እዩ ያኽ። ኣይገርመካን እዩ፣ ዋእሲ ክገርመካ ይብሉ። ኣነ ኸ እንታይ ይገርመኒ? ምስ ጓል ትራምፕ እንተዝሰልጠካ ነይሩ መርዓ። እወ። እንዳ ወዲ ዕዳጋ ሓሙስ። እንዳ ጓል ከዓ ዋይት ሃውስ ምኾነ። ኣነ ዝገርመንስ ማለት እዩ፣ ንባዕሎም ናይ 9 ወርሒ ዝመስል ጥንሲ ወይ ከዓ መናቱ ዝጠነሱ ዝመስሉ፣ በቃ ኣነስ በቃ ተዓዃሊለስ ክንዲ ከብዶም ይመፅእ ማለት እዩ። ብዘይ እሱ ደቃቂ፣ ኖ፣ ደቃቂ ብዝኾነ ግን ማለት እዩ፣ ናይ 9 ወርሒ ዝመስል ከብዲ ሒዝካስ ቀጣን ጓል እዩ ዝደሊ ኢልካ፣ ዋ፣ ሸጥ መዓንጣ ገለ። ብቻኻ ኣይሰልጠካን እዩ። ሕጂ ከምኡ ናይ ምድዋር መሰልካ ዝተሓለወ ስለ ዘይኮነ፣ ስለዚ ከብድኻ ጥፋእ እዩ። ከብድኻ ጥፋእ እዩ። ቀጣን ጓል ትደሊ ተኾንካ፣ ሸጥ መዓንጣ ትደሊ ተኾንካ፣ ሸጥ መዓንጣ ኩን። ዋ፣ ዋ። ወይ ጉድ! ኣብዚ ስእሊ ከም ትሪእዎ ዘለኹም ኣብይ ኣሕመድ ምስ ጋዜጠኛ ነሽነሽ እዩ። ኣብ ላዕሊ ተጻሒፉ ዘሎ ኸኣ ሕማቕ ስማዕ፣ ዋይ ውርደት፣ መጻወቲ በዓል ነሽነሽ፣ መንግስቲ ቆልዓ ምዃንካ ባዕልኻ መስኪርካ፣ ሎምስ ናብ ነሽነሽ ወዲቕካ፣ ችቸቶ ጥራይ ተሪፍካ ቆልዓ በሻሻ ብምባል እዩ ሼር ኢልዎ ዘሎ ማለት እዩ። ኣቱም ሰባት፣ ኣቱም ሰባት፣ እቶም ተቀናብሩ ነዚሲ እንታይ ዓይነት፣ ከመይ ኣእዳውኩም ይሰበራ ማለት እዩ። ምቅንባርኩም ዘይተረፈኩምሲ እንታይ ኮንኩም ቁሩብ ኣቐይሕ ዘይተብሉኒ? ጸለሎ ይመስል ጌርኩም፣ ከምዚ ጌርኩም ተቀናብሩንስ ቁሩብ እቲ ገጸይ ኣቐይሕ፣ ካልእ ባድላ መሳሊ ክዳን፣ ከምዚ ናይ ተዋስእቲ ቱርኪ ዝገብርዎ ጽቡቕ ባድላ ምሽ ኣሎ፣ ከምኡ ዓይነት ዘይትገብሩለይ፣ ከምዚ በዓል መሃነት ዝገብርዎ ካምቻ፣ ከምኡ ጌርኩም ፕሮቶኮል ዝሓለወ ኣከዳድና፣ ጽቡቕ፣ ኣዘንጥ ኣቢልኩም ከይተቀናብሩንስ፣ በቃ ከምዚኣ ጌርኩም፣ ኣታ ምስ ጅንስ፣ ምስ ጅንስ ጌርኩምሲ ተቀናብሩኒ፣ ክንደይ ትሓስሙ ወደይ፣ ቁሩብ እቲ ከብደይ ከኣስ ኣጥፍእ ዘይተብልዎ፣ እዚ ከብደይሲ ቀደም ጀርመን ምስ ኣተኹ ደርሆ በሊዐ፣ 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 ገለ ንፍሕ ዝበለ እዩ ማለት እዩ። ሕጂ ግን ከብደይ ዳርጋ ጠፊኣ፣ ከይዳ፣ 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 ዳርጋ ናብ ሲክስ ፓክ ገጻ እያ ትኸይድ ዘላ። ከምዚኣ ኢላ ንፍሕ ኢላ ከላ ተቀናብሩኒ፣ ቁሩብ ምቅንባርኩም ዘይተርፈኩምሲ በጃኹም። ኣነ እንታይ እየ ዝብል፣ በቃ ደሓን ጸገም የለን፣ ድላይኩም በሉ። ብዛዕባ ነሽነሽ ግን ክተቀናብሩኒ ከለኹም ገለስ ቁሩብ ኣጸብቕ ኣቢልኩም፣ ወዝ ግብር ኣቢልኩም ኣቀናብር ኣብሉኒ። ኣቱም ህዝቢ ከኣሲ ኣነ ፌሞስ እየ በቃ። ብዛዕባ ፌሞስ ኩሉ ዝበሃል፣ ኩሉ ዝበሃል ከኣ ኣይእመንን እዩ። ወላ ዝረኣኻዮ በቃ ኣይእመንን እዩ። ኣይትእመኑ፣ ኩሉ ብዛዕባይ ኣይትእመኑ እየ ክብለኩም ዝደሊ። በልስክ ላይክ፣ ላይክ ኣይትረስዑ፣ ትፈለኩ ኣይትረስዑ። ጋዜጠኛ ነሽነሸ ካብ መገሻ የቐንየለይ። ጓል ሓማትካሲ እንታይ እካ እያ ንዓኻ? ዘማይ ትኾነላ ማለት እዩ፣ ሓፍታ ድያ? ዋይ፣ ዞም ብላዕ። ኣይ፣ ኣንተ ክንደይ ትሓምቕ? ክሓስበሉ እየ፣ ክሓስበሉ እየ፣ ናይታ ቆልዓ ደሓን። እዚኦን ቅድም ፍለጥ። ዋይ፣ ዋይ። እዚኦን ኣላሙዲ ቅድም ትባክ። ዋ። እንታይ ጓል ሓማትካ ኢልካ ዘረባኸ? እንታይ ጓል ሓማትካ ኢልካ ዘረባ? ኣያ ፖለቲካ ሰኹዒናዮም ቆልዑ ደቅና ዝጠፍኡ እዮም ዘለዉ። እንታይ ሽግሩ ዳ ኢዳ እዚ ዳ ደቂ እንታይ ጓል ሓማትካ ኢልካ ዘረባኸ? ናይ ምንታይ ጓል ሓማት እዩ? ንዓይ ተረዲኻኒ ሰልጠነ ሓመ እዩ። እታ እ፣ እንታይ ከኣ እታ ሓማትካ መን እያ ትኸውን ዘላ? መን እያ ሓማትካ? እ? ሓማትካ ማለት መን እያ? ሓማተይ ደኣ ነታ ዘወለድካያ ጓላ። ነታ ሰበይትኻ፣ ነታ ሰበይትኻ ጓላ። እ? እወ፣ ንሰበይተይ፣ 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 ያ። እሞ እንታይ ደኣ እሞ ጓል ሓማትካ እንደ ትኸውን ዘላ ሰበይትኻ። ጓል ሓማተይ ትበለላ፣ ባዕ ረሲዕናየን ዲና እዚ፣ ባዕ ረሲዕናየ ሓቂ ዘረባ እምበር ትሒዘየን፣ ሕጂ ዳ ሒዘየን፣ ሕጂ ሒዘየን። ብእንግሊሽ እንታይ ይበሃል ሓማት? ናብ እንግሊዛዊ እንዲኻ ኾንካ እታ ጎጃ ዓርከይ? ባዕ፣ ትግርኛ ዘይከኣልናዮ ብእንግሊሽ ንገረኒ ትብለኒ? ኖ፣ ማለተይ ሲ፣ እንታይ ደኣ እሞ ንብለካ ኢና ጎጃ ዓርከይ? እንታይ እሞ ኢና? ጎጃ ዓርከይ ተገዳሲ ምርካብ እዩ። በቃ ረኺብካ ኣለኻ ሕጂ። ከስሕቐኩም፣ ክስሕቐና ኢና ጎጃ ዓርከይ። ከስሕቐኩም ኢለ እየ ንእስነተይ እየ። ንምሳሌ ኣነ ዘሕለፍክዎ ነገር ነጊረኪ። ሓቀይ? እወ። ሓዚንኪ ዶ ኣይሓዘንኪ? ዋ፣ ሓዚነ ጥራሕ እንታይ ትዛረብ ኣለኻ? ክትሓዝኒ ኣይብልኪ። እውይ፣ ስምዓካ። ኖ፣ ኖ። ሕጉስቲ ክትኾኒ ኣለኪ። ንምንታይ ትፈልጢ ዶ? ሕጉስቲ ትኾኒ? በቲ ሽግር? ስለ ዘይጸደፍኩ። ኣሶ ተዝጸድፍ ከምዚ ነይረ። ምህላውካ። ኦኬ። ያ፣ ተዝጸድፍ ነይረ፣ ትሓዝኒ። ስለ ዘይጸረፍኩ፣ ስለ ዘይተማረኽኩ፣ ስለ ዘይተንበርከኽኩ፣ እቲ ጸርፊ ስለ ዝሓለፍኩ ሕጉስቲ ክትኮኒ። ያ፣ ዋና ነገር እሱ እንድዩ። ከምኡ ኮን ዓንቶ ኮይንካ ነይረ፣ እንቋዕ ከምዚኣ ኢልካ ሃለኻ ገለ ኢለካ ነይረ፣ ግን ከቢድ እዩ። ስቕ ማለት፣ ይሕመካ እምበራታ፣ ይሕመካ። ብፍላይ ሕጂ ዓንቶ ወይሲ ሓቲተካ ተወሳኺ ካልእ ሕቶ ምሻሉ ካብኡ ዝገደደ ምስ ነገርካኒ ገለ ልበይ ተሰይረ ብሓቂ ከም ጽቡቕ ኣይተሰማዓንን። ኣሎ ዝትንክፈካ ነገር ኣሎ ልቢ። ተረዲእካኒ? ያ። ከምዚ ሓደ ግዜ ሲ ሽግራት ምስ በዝሐ ኣብ ሓደ ሰብ፣ በቃ፣ እንታይ እዚ ወይ ዝግዳ ርእየኒ የለን ድዩ ትብለሉ ሰዓት ኣሎ። ተረዲእካኒ? እዚ ኩሉስ ንዓይ ገለ ትብል ኢኻ። ሕጂስ ቴንኪ መዓረይ፣ ቀሊል ነገር ኣይኮነን ናትካ ህይወት። ብጣዕሚ እዩ ከቢድ። እሞ ኸዓ ኩሉ መሰናኽል። Oh my God። ከመይ ጌርኪ ክርኢ ኣሰትየ ዳ? እ? እቲ ፍንጃል ኣነ ክኾን ነይሩኒ፣ ዋሂ። ውይ፣ ኣታ በጃ ፍንጃል ገርኩም ስርሑ፣ ንሆላንድ ዘለኹም ስምዑ። ፍንጃል ገርኩም ስርሑ ንዓይ። ፍንጃል ስርሑኒ፣ ብኻ ፍንጃል ኮይነ ተፈጢረ። ውይ። ምሸ ጋይስ፣ እስከ ከምዚ ከማይ ማለት ብኻ ፍንጃል ኮይነ ትብሉ ሓደ ሓደ ጸሓፉ። ፍንጃል ኮይና ተፈጢርና ትብሉ ሓደ ሓደ ጸሓፉ። እንዳ ኩሉ ሓደ ሓደ ካርማ፣ ውይ። ደኣ ከምኡ መሲልክን ጥሜት ዘሎ መሲልክን ኣብዚ ኤውሮጳ መኽፈልቲ ክትጅምራ ኢልክን ኩልኽን ጀርችለም ኢሉ ዝረብክን። ደሓር ብጥርሑ ባናና፣ ብጥርሑ ራሕሲ፣ ብጥርሑ ኩሉ ነገር ምስ ረኸብክን፣ ኣብ ብጥርሑ በቃ ኩሉ ኣካላት ምስ ረኸብክን፣ ዋይ፣ ከምዚ ድዩ? ዋዕ፣ ነዚ ተኾይኑ ደኣ እሞ እንታይ ክንገብር ክንከድ ኢልክን፣ ልሳንክን፣ ሓንጎልክን፣ እምሮኽን ብኸብዲ ትኸዳ ነበርክን፣ ረስሓት ኣመንዝራታት። ኣብዚ መጺኽንስ ክትዛረባ፣ ኣብዚ መጺኽንስ ገጽክን ከፊትክን፣ ኣካላትክን ጋህ ኣቢልክን፣ ጋህጻት፣ ረሳሕ። ሱዳን መጥፍኢ መሲልዎ ካምባኔላ ናይ ገዛ ጠዊቑ። ካርቱም ማለት እዩ። ጀርሲ እዮም ዝብልዎ ንሶም። ሕጂ ልቺ ጥፍእ ዘብለሎም፣ ይሓልየሎም እዩ ዘሎ፣ ናይ ልቺ ኣታዊ ከይኮኖም ኢሉ ማለት እዩ። ኣነ ሚካኤለ ኮፍ ኢልና ኣለና ብሓንሳብ ኣብቲ ድኳን። ጥውቕ የብላ፣ ጭር ትብል ኣብቲ ገዛ። ጥውቕ የብላ፣ ጭር ምጥፋእ ኣብያቶ እያ ንሱ። ኣብ መጨረሻ ጠዊቕዋ ስቕ ኢሉ። ካብ ላዕሊ ዘለዉ ስጋብ ታሕቲ ማለክ ማለክ ኢሎም ኩሎም ሱዳን ወሪዶም። ኣታ ኤፍሬም! እዚ ርጉም ሚካኤል ከዓ እንታይ ገይሩ? ክበልዑ ከዓ ኢኹ ኣፎም ባኻ ክንዲ ገለ እዩ ዝኸውን። ሃ ከይብሉ ተጠንቀቕ። እንታ ወሃም ኣረጋዊ ኢና። ኣይዋ! ወሃም ዝብሎ ዘሎ ማለት ጽሉል ዲኻ? በሊሕ ዲኻ ዝብሎ ዘሎ? ኣይዋ ይብሎ። እንታ ወሃም ይብሎ። ኣይዋ ማለት ምሽያ። መን እያ ጽብቕቲ ትብሎ ኣብዚ ቲክቶክ? ጽብቕቲ፣ እ? እታ ጽብቕቲ ኣብዚ ቲክቶክ መን እያ? ጽብቕቲ ወሪዱ ጸጉራ። ሓላ እንዲኻ ተኒና ዓርከይ። ሓላ። ሓላ እኮ ኢኻ ተኒና ዓርከይ። ጽፉፍ ሓላ። ከምዚ እኮ ተራእዩ ዘይፈልጥ ሓልነት ከም ዘሎ ድዩ ተኒኒ? ኢሉ በልኩ ሓላ። ወይ ሓልነት ስባኻ ዶ ዝዛዘመ ኸውን ኣታ ተኒና ዓርከይ? ወይ ናይ መወዳእታ ሓላ እባ ኾን ነዛ ዓለም እዚኣ። ወድኣሉ። ኣሌክስ ድዩ ኣብ ልዕሌኺ ቺት ገይሩ? እንታይ ገዲሽኪ? ኩሎም ኣወዳት ሓደ እዮም ትብሊ። ኣሌክስ ኣብ ልዕለይ ቺት ገይሩ። ዕድሙ 24፣ ኣብ ገዛ ክራይ ዝቕመጥ፣ ቁጽሪ ገዛ 30፣ ቺት ገይሩ ኢልኪ ዝርዝር ዘይተብልዮ። ኩሎም ተፈቲንኪን ከኣ ኩሎም ፈቲነዮም እሞ ለውጢ የለን። ኩሎም ሓደ እዮም ከኣ በሊ። ብግልጺ እየ ክነግረኩም፣ ክሳብ ኣነ ኸኣ ክነግረኩም፣ ብግልጺ እየ ክነግረኩም፣ ክሳብ ሕጂ ደላይ ፍትሒ ዝበሃል የለን። ደላይ ፍትሒ ዝበሃል የለን። ከምቲ ኢሳያስ ዝብሎ፣ ክሳብ ሕጂ ኢሳያስ ተቃዋማይ ኣይገበረን። ትሰምዑ ኣለኹም? ደለይቲ ፍትሒ ዘይኮኑሲ፣ ደለይቲ ፍታሕ ኣለዉ። ደቂ ሰራየ በልዎም፣ ደቂ ሓማሴን፣ ደቂ ኣኮለጉዛይ፣ ክሳብ ሕጂ ኣብዚ ቃልሲ ዝማዕበሉ ደለይቲ ፍትሕ እንተዘይኮይኖም፣ ደለይቲ ፍታሕ ዝበሃል፣ ፍታሕ ንኤርትራ ዝሓስቡ ገለ የለዎም። ንኤርትራ ጸገም ከምጽኡላ ዝሓስቡ። ኢሳያስ፣ ኢማጂን፣ ኢሳያስ ጽባሕ ንግሆ እንድሕር ሞይቱ፣ ኢሳያስ እንተኸይዱ፣ ንዓዲ ዝኣቱ እንታይ እዩ? እዚ ንስኻትኩም ትብልዎ ዘለኹም፣ እዚ ብዓሌት ናይ ቁሸት ፖለቲካ እዩ። እዚ ናይ ቁሸት ፖለቲካ ከ እንታይ ሒዙ እዩ ዝኣቱ ዓዲ? እዚ ናይ ቁሸት ፖለቲካ ሩዋንዳ ኢኹም ትገብሩዋ፣ ሶማሊ ኢኹም ትገብሩዋ ነታ ዓዲ። Which is ካብ ኢሳያስ ዝሓይሽ ነገር የብልኩምን። ዝብለካ ዘለኹ፣ ህግደፍ ብዕጽፊ ዝበልጽ ካብዚ ሕጂ ዘሎ ኣቃውማ ናይ ደንበ ተቃውሞ። ብዕጽፊ፣ ብዕጽፊ ዝብለካ ዘለኹ፣ ህግደፍ ብዕጽፊ ዝበልጽ ካብዚ ሕጂ ዘሎ ኣቃውማ ናይ ደንበ ተቃውሞ። ብዕጽፊ፣ ብዕጽፍታት እዩ ዝበልጽ። ፍቕሪ ብኸመይ ትገልጽዎ እስኪ? ብኣኽን ክጅምር። ኣይ፣ ፍቕሪ? እወ፣ ብኸመይ ትገልጽዎ? ብኸብዲ። ብኸብዲ? ክትጠሚ የብልካን። እግዚኣብሔር መራሕትና ባርኽ። እግዚኣብሔር ብኢየሱስ ክርስቶስ ስም ካብ ላዕለዎት ሓለፍቲ ክሳዕ ታሕተዎት ሓለፍቲ ብስም የሱስ ብሩኻት ይኹኑ። እግዚኣብሔር ኣቦ ፕሬዚደንት ኢሳያስ ኣፈወርቂ ዝተባረኸ ይኹን። ላዕለዎት ሓለፍቲ ብስም የሱስ ዝተባረኹ ይኹኑ። ታሕተዎት ሓለፍቲ ኩሎም ብስም የሱስ ክርስቶስ ዝተባረኹ ይኹኑ። ባሕራ ዝተኸለለ ይኹን እግዚኣብሔር። ብስም የሱስ ክርስቶስ እቲ ባሕራ ዝተኸለለ ይኹን። ብስም የሱስ ክርስቶስ ናይ ሰማይ ዶባታ ኩሉ ዝተሓለወ ይኹን። ናይ ምድሪ ዶባታ ኩሉ ዝተሓለወ ይኹን። እቲ ካብ ዝሓለፈ ሰሙናት ኣትሒዙ ክንዛሕ ዝቐነየ ብመሰረት ሜድያ ዝመበገሲኡ ኤምባሲ ኤርትራ ኣብ ኢትዮጵያ ንክዕጾ ይዳሎ ኣሎ ዝብል ዜናታት ካብ ሓቂ ዝረሓቐ እዩ ክብል ቢንያም በርሀ ቀዋሚ ልኡኽ ኤርትራ ኣብ ሕብረት ኣፍሪቃ ከምኡ ድማ ኤምባሲ ኤርትራ ሓቢሩ። ከምኡ ኢልካ፣ መን እዩ ከምኡ ኢልካ? ጌጋ ሓበሬታ ሂቦማ። ሚኪ፣ ሚኪ ኣሚቸ፣ ሚኪ ኣሚቸ ከምኡ ኢልዎ ይዓፍር ነይሩ። ሚኪ ኣብ ትግራዋይ እንዲ። እዚ ኣምሓራይ በቃ፣ እዞም ተጋሩ፣ ኣቱም ተጋሩ፣ ኣነስ ካብ ዝርእስ ተጋሩ ዓርሲ ክወርድ። ኣምሓራይ እንዲ ሚኪ ኣሚቸ፣ ኣሚቸ። ኣንታ ከደማ ዓርከይ፣ ስማዕ ነገርካ ደሓን ግደፎ። ሚኪ ኣሚቸ ኣምሓራ እዩ። ኣምሓሩ፣ ሓንቲ መዓልቲ ኣምሓሩ ጸሪፍዎም ይፈልጥ? ኣነ ኤርትራዊ ሓንቲ መዓልቲ ኣምሓሩ ጸሪፍዎም ይፈልጥ? ወረ ሓሪቐ ኣለኹ፣ ምስቶም ኣምሓሩ ኮይንካ። ሚኪ እሞ ኣምሓራ እዩ። ሓንሳብ ክነግረካ፣ ኣብዚኣ ቃለይ። ሓንቲ መዓልቲ ኣምሓራ ጸሪፍዎ ይፈልጥ? ሚኪ ጸሪፍዎ ይፈልጥ? ኣምሓራ እዩ ሚኪ። ሚኪ ኣምሓራ እዩ፣ ኣምሓራ እዩ። ዋ፣ ተረድኡ ኤርትራውያን። ሚኪ ኣምሓራ እዩ። ስማዕ ከተማ ሓወይ፣ ስማዕ። እስኪ ኣብ ቅድመይ ዘሎ ነገር ከርእየኩም፣ ኣብ ከመይ ዕድልቲ ምዃነይ ከርእየኩም። ኣብ ቅድመይ ሞ ሳላሕ፣ ራሽፎርድ፣ መን ከ ዘየለ? ኣብዚ ኸዓ በዓል ቤንች ኸዓ ኣለዉ ምሳይ፣ በዓል ዲያዝ፣ ኑኔስ። ከምዚ ፍጭት ኢለ ኸዓ ኩዕሶ ይርኢ ኣለኹ። ምስ ካልእ ኮይኑ ናብ ሻዕብያ ክወፍር ይኽእል እዩ። ንሕና ናብ ሻዕብያ ኣይንወፍርን። በይነኛኹም ህዝቢ ትግራይ ኣስተውዕል። እዚኦም ትእክቦም ዘለኻ ሰባት ኣብ ኤውሮፓ፣ ኣብ ኣሜሪካ ግብረ ሸበራ፣ ቫይለንስ፣ ነንሕድሕድካ ምቕታል ኣብ መንጎ ኤርትራውያን ዝጉስጉሱ ዝነበሩ ሰባት እዮም። ድማ ኣብቲ ውግእ ግዜ ናይ ትግራይ፣ ትግራይ ትስዕር እናበሉ ንኣደ ትግራይ ደም ክትነብዕ ገይሮማ። ሕጂ ንስኹም ዕጉባ ሂብኩሞም፣ ኣብታ ዓድኹም ከም ነገስቲ ተቐቢልኩሞም። ነዚ ንባዕሉ ሃማን ክትሕተተሉ ኢኹም። ግርም ዝብለንስ፣ ምስ ሓመምና ኩሉ እንምነዮ ገዲፍና ጥዕና ጥራይ ሃበኒ ንብል። ኣስተውዒልኩም ዶ? ካብቲ ንብህጎን ንህንጠዮን ንላዕሊ እቲ ንምነዮ ምሳና ከም ዘሎ። ስልጣን እዮም ሕማሞም። ወያነ ኤርትራ ክትእትዎም ጥራሕ እዮም ዝጽበዩ ዘለዉ። ወያነ ኤርትራ ክትእትዎም። ኣነ ባዕለይ ይብለኩም። ብደምኩም ድዩ ኣብ ኤሮጳ ደምኩም ፈሲሱ? TDF ኣብ ባይታ ደሙ ፈሲሱ፣ እንተ በዚኣ እንተ በቲኣ ኢሎም ኣብዛ ሚድያ ሎቕመጽመጽ ይብሉ ክሳብ እታ TDF ክስዕረሎም እቲ ናቶም ዝሓስቡ ማለት TDF ክስዕረሎም ተስዒርሎም ካብ ሽዑ ኤርትራ ኣትዮም በዓል ተወታፊ ንዓና ክመርሑና። ውይ! ኣበስ ገበርኩ ጌታ፣ ኣበስ ገበርኩ ጌታ። ውይ ኣታ ኣምላኽ ምሁር ዶ ጠፊኡ? ኣንታ ኣምላኽ ዓገብ ድብል ዶ ተሳኢኑ? እንታ ፈጣሪ ኩሉ ዓለም ኣቦይ ዓገብ ድብል ሓደ ምሁር ተሳኢኑ? ንዓናስ በዓል ውፉይ በዓል ተወታፊ ክመርሕዋ ንኤርትራ። ዋይ ዓርኪ ኣንበሳ ነርካስ ዓርኪ ጓሳ። እዝግዮ መሓረና ክርስቶስ። ዋይ ኤርትራ ዓደይ፣ ዋይ ኤርትራ ዓደይ። ስልጣን እዮም ሕማሞም። ወያነ ኤርትራ ክትእትዎም ጥራሕ እዮም ዝጽበዩ ዘለዉ። ሓደ ቀዳማይ ነገር ኣነ ብጣዕሚ ዘድንቆ ውፉይ፣ ብጣዕሚ ዘድንቆ ዋላ ምስ ውልቀ ሰባት ክዘራረብ ከሎ ዲስፕሊን ኣለዎ። ክንድዚ ኣይትረኽበሉን ኢኻ። ዋላ ምስ ውልቀ ሰባት ክዛረብ ከሎ ውፉይ ዲስፕሊን ኣለዎ። ከምዚ ሰባት በዓል እኮ ለኮ ከምዚኦም ከምዚኦም ገለመለ ኣይብልን እዩ። ዋላ ሕመይታ ተምጻእኻሉ ስግር እዩ ዝብላ። ይፈልጥ እዩ፣ ረኣሳን እዩ። ኣንበሳ እዩ፣ ብጣዕሚ እየ ዘድንቖ። እዚ ካብ ውልቃዊ ባህርያት እዩ። ልክዕ እታ ሚድያ ዝዛረባ ብዲስፕሊን እዩ ዝዛረበካ። ዋላ ናይ ካልኦት ሰባት ኣጀንዳ ኣምፂኻ ክተላፋልፎ ክተዛረቦ እንተደለኻ፣ ኣነ ተዛሪበዮ ብዙሕ ደዊለሉ ይፈልጥን እየ፣ ኣይረኽቦን እየ። ብኖርማል ኣይረኽቦን እየ። ወይ ኣብ ኣኼባ ወይ ኣብ ገለ ዘይኮይኑ እምበር፣ ወይ ኣብዚ ኣጋጣሚ እዚ ናይ ኣኼባ ናይ ቃልሲ በጋጣሚ ተዘይኮይኑ እምበር ብዙሕ ኣነ ይብል። ግን ንፉዕ እዩ ብጣዕሚ። ወሰን ሓወይ እዚኣ ክትፍትዋ ዲኻ? ዋይ ህዝቢ ክፅለል እዩ። ኣንታ እዚኣ ናይ መርዓ ጥራሕ ኮይና ተሪፋ ክብለኒ እዚ ህዝቢ እዚ ምስኪናይ። ወሳኒ ትፈትዋ ዲኻ እዚኣ ኸ? ስቕ ኢልካ ናይ ብልዒ ኢሎም ዘመን ኢሎም ናይ ብልዒ በቃ ስቕ ኢልካ ሕውስውስ ክንብል ኢና። ወሳን እንዳ ስርሑ ይሰርሕ ኣሎ መስለኒ። ሃጢሙ እኮ። ወሴ፣ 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 ወሴ ዲኻ ትብለኒ ወሳኒ መቃጠሪ? ኣመለ? ንሞኒካ ተመሪዕኻ ባሕርና ትመልሶ ይግበርካ። የቐንየልና። ብጣዕሚ ኢና ነመስግን ምሳና ስለ ዝመጻኻ። ናይ ቫላንታይን መዓልቲ ሓቢርኩም ንርእየኩም ይግበረልና ምስ ሞኒካ። ቀይሕ ባሕሪ መን ከልኪልኒ? ናይ ኣሉላ ናይ ዮሃንስ ዓዲ። ዛንሐ ኣብሪሽ ክተት ኣውጅኒ ኢሳያስ ከመይ መስለካ? ኢሳያስ እግሩን ኢዱን ኣሲረ ከምፀልኩ ናብ መቐለ። ኢሳያስ ኢዱን እግሩን ኣሲረ ከምፀልኩ ናብ መቐለ፣ ናብ ሙዚየም ከእትዎ፣ ናብ ናይ ሃፄ ዮሃንስ ቤተ መንግስቲ። ንዓውፃእ ባዕኻኽ ረሳሕ። ክንድቅስ ኢና፣ ክንድቅስ ኢና። ውፂ ባዕልኺ ውፂ። ከረደክ ከይትዕያ። ኣበይ ትወፂ? ኣይትወፂ። ሕደጊ፣ ሕደጊ ትወፂ። ክፀረኪ ኣደይ፣ ክፀረኪ እየ። እወይ፣ እስኹም ሕጂ ከድኩም ድሕር ታሕቲ በፂሕኩም ገለ በለ። ክንቃወም ክንጅምር ኢና። ኢደ ዘይሓዘኪ። እንድሕር ውርድ ኢሎም ታሕቲ ክንቃወም ኢና፣ ክንስዕበኩም ኢና። መድፋዕ ሞርተር ኮለልኩምዎ ኣነ ኸዓ። በተንሕ። ዓሊልና ብደቂ ክጉርዒ ንመጽእ ኣለና ኣብ ገበላ ጽንሒ። ሓደ ኸዓ ኣሎ ትብል ስዕስዑ። ገለ ውፅእ ኢሉ ኣፍ ቪንቶ። እሱ ኸዓ ስያይ መልእኽቲ እንዲ መንእሰይ ነቐለ። ውይ። ምድረ ፋራ ፋራ ከም ደቐሉ ተወፀልና እኮ ናይ ሰብ ፋራታት ዘጥፈልና። ኣብ ሕልሚ ዘይትንበሩ፣ ኣብ ሕልሚ ትንበሩ ተነድሩ ንዓይ። ሕጂ ቶም ደናቁር ኣብቲ ኮመንት መልእኽቲ ዘለዎ መንእሰይ ንቓሕ። ኣታ ካሕሳይ በረ ነዚ ደርፊ እዚ ክደርፎ ከሎ መንእሰይ ሳዋ ከይድ ነይሩ። ትምህርቲ ቋሪፁ መንእሰይ ነቐለ ንሳዋ ምስ ሰምዐ ሽድድድድድድ ኢልካ ስም ጥራሕካ ቦርሳ ከይሓዝካ ዕርብ ትብል ነይርካ። ሕጂ ተሳኢሎም ደንደን በቲ ካሪዎ እቲ እዋ ኣነስ ደኣ ኣብ ክስታይ ኮይነ ንክስታይ ርእየዮ እንዲ ኣነስ ደኣ እሞ ንትግራይ ርእየዮ ኣብ ገርገራ ኣብ ዲጋ ገርገራ። ሃብታም ድዩ ኣቦኻ? ደሓን እዩ። ደሓን እዩ። ደሓን እዩ ማለት ከመይ? ዳብል ኬት ኣለና። ማካይን ኣለዋና፣ ዳጋራጅ ኣለና፣ ዳጣሓኒት ኣለና። ኣቤት። ሱፐርማርኬት ካ ረሲዕልኪ። እውይ፣ ኣታ ሰብሲ ብደጊኡ እኳ ይምዘን እዩ። ኣታ ዝያዳይ፣ ሆምቶ ዳ ኾንካ ዘይነገርካኒ? እንታይ ኢለ ክነግረኪ? ማለተይሲ፣ ኣብ ስራሕ ጸኒሐ፣ ብቦቲክና ሓሊፈ ኢልካስ፣ ኣንፈት፣ ምሻሎ፣ ኣንፈት ትበኒ። ባባ፣ ሃብታም ምዃንካ ኣይትዛረቢ ኢሉ። ጌጋ። እንታይ ክረክብ? ደሓን፣ ደሓን፣ ሕጂ ቴሌፎነይ ሕዛ። ሂብክኒ ምሽ? ኖ፣ እሳ ናተይ ኣይኮነትን። ናይ ሓንቲ ዓባይ ሰበይቲ ጎረቤትና እንደ ሂበካ፣ ሕጂ ናተይ ሕዛ። ናትካ ኸዓ ሃበኒ። መታን ከይሻቐል፣ ገዛ ኣቲኻ ቀልጢፍካ ደውለለይ። ክድውለልኪ፣ ክድውለልኪ። ሕራይ። እታ ሕቶ ፍቕርኻ ኸዓ ተቐቢለያ ኣለኹ። ስራ ትካለይ ምስ ነገርኩኺሲ፣ ሕራይ ከም ትብልስ ርጉጽ ገይረ። ብራዘረይ፣ ብራዘረይ፣ ፒስ ቱ ዩ፣ ፒስ ቱ ዩ፣ ፒስ ቱ ዩ። ኣታ እንታይ እዩ ዝሰደድካለይ? ኣታ ሓደ ንፈልጦ ዓርክናስ ፕሮፖዝ ክገብር ኢሉ እንደይ ዝግጅት ተዘጋጅዩ፣ ካብኡ ተንበርኪኹ ተመርዐኒ ይብል ኣሎስ፣ ኣብዚ ቁላይ ቅድሚ ህዝብስ ጫዕ ቢላቶ ጽፍዒት ኸይዳ። ባይ! ክልተ ከይዛራ ብራዘረይ። ኣነ እንታይ ድየ ኣለኹ? ሰብኣይ ኮይኑስ ክንብርከኽ የብሉ እዩ። ተንበርኪኽካ ካልእ፣ ተጸፊዕካ ካልእ፣ እዚ ክልተ ሞት እዩ ብራዘረይ። ደው ኢልካ ትጽፋዕ ይሕሸካ። ዋይ! ኖርማል እዩ፣ በቃ ኖርማል እዩ ብራዘረይ። ካሊእ ክልተ ከምጸልካ እዩ፣ በቃ ኣይጨነቕ። ሰብኣይ ኮይኑ ክንብርከኽ የብሉ እዩ። በሽረጥረጥ ኣይተልምዱ ኢልናኩም። ኣይትሰምዑ። እንታይ እሞ ኸዝኸ? ካኸዚ ለከ ትንብርከኽ ኢኻ ኔክስት ታይም። ያ፣ ከነመርዕወኩም ኢና ንዓመታ ይዓኽ። What the fuck? ከመርዕወኪ ንዓኺ? ናብ መን እሞ ተመርዕወኒ ኢኻ ንዓይዳ? ናብ ሸላ ኦፍ። ኦ፣ ነይማ። ወይ ደሞ? ነይ፣ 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 ሕጂ ጽቡቕ ኣለኹ ደሓን። ካልእ ሓደ ካዜ ቅኒ ኢለ። ኣይከውንን። ኣይከውንን፣ ንሱ እዩ ምሳኺ ዝኸይድ። ዴፍ። ዋው፣ ወጠም ሳንያ ደሊኽ ለቕጥ ቆልዓ። ኖርማል እዩ። እንታይ እሞ? ኣቲ ስማ እስከ ክሳይ ጃኪ፣ ጃኪ ነምፅኦ ኣለና ሕጂ። ጃኪ? ጃኪ ዝሽቶ ኸ ከይመስለኪ። ጃኪ ዝደራፋይ። ናብ ሆላንድ መፅእ ኣሎ፣ ኣብ ጥቓ ዘሎ። ባዕልና ነምፅኦ ኣለና። የላ እስከ መፂኹም። በይንኺ ተምፅኦ ኣለኹ ወላ ኮንትራት ምስ ካልእ ሰብ? ቲኬት ኣነ፣ እቲ ቲኬት ናተይ እዩ። ቲኬት ናትኪ እዩ? ያ፣ ቲኬት ምሳይ ኣሎ። ቲኬት ክትገዝኡ ትደልዩ ብኦንላይን ኦንላይን ማለት እዩ። ኦንላይን ክንደይ እዩ? ክንደይ ሸጢ ኣለኻ? 45። ጥራይ? ከምኡ ኢሎም ሂቦም። ናይ ሕሱር እዩ። ያ፣ 45። ዋላ ገሪምኒ ጃክ እንዳመፀስ 45። ያ፣ ድሓር ኣነ ዕድመ ፈላለየኹም። ኣይዲ፣ ኣይዲ። 18፣ ካብ 18 ንላዕሊ። ወላ 21 ክኾን የብሉን። ኣወዳት ዳ ወይ ኣዕብይ ከነብሎም። ያ፣ ነይ፣ ከመይ እንተልክንሲ፣ ኣነ ንባዕለይ ዝሰርሑ ስለ ዝነበርኩሲ፣ ሰብ መሲሎም ኣትዉ እዮም። ሰብ መሲሎም ከምዚ ኖርማል መሲሎም ኣትዉ እዮም። ግን ከምዚ ክብለኩ ከለኹ ሲ ኖርማል ክዛነግዑ ኢሎም ምሽ ይኸዱ። ክልተ ሰለስተ ምስ ሰተዩ በኣ ዛሕ ትብሎም። ናይ ቅድሚ ሕጂ ዝነበሮም ስትረስ ዝመፅእ፣ ገዛ የባላሽዉ፣ ብክንደይ እንታይ ዝበሃል ዘካርዎ ኖርማል ኣይኮነን። ኣብዚ ግዜ እዚ ከማንሲ ሰብ ዘካሪ ስኢኑ ኣሎ። ምናዳ ኣብ ደንሃክ ኢልኪ፣ እዚ ሮተርዳም፣ ቴርብሩክ፣ ኤትሮክት ኢልኪ ገዛ ተሳኢኑ። ከምዚ መርዓ ኣብዚ ቴርብሩክ ክገብር ሰብ ኣይክእልን እዩ። ማርያምን ናይ ሓበሻ ምናዳ። ያ፣ ኤርትራውያን ተሰሚዖም ከመይ ድዮም፣ መርዓ ጥምቀት ዝኣብዩ ዘለዉ? ማራ እዮም ዝስንብዱ ዘለዉ። ያ። ያ። ንሕማቕ ሓሲበ ኣይኮንኩን ኣሕዋተይ። ግን እቲ ዘሎ ናትና ማለት እዩ። ሰብ መሲልና ንኣቱ ምስ ኣተና ከዓ ዘሎን ዘየለን ጭንቀት ንገብር። እቲ ገዛ ወይ ነባላሽዎ ወይ ደሞ ከዓኒ እቲ ሰብ ዘምፅኦ ብኸመይ ኣምፅዎ ወይ ብኸመይ ተኻሪዎ ከይፈለጥና ዲን ኡማ ክትብለዎ ከለኻ ተፈፀመ ኸውን ሽዑ። ያ። ሰብኣይክን ዝሕምሰክን እንድሕር ኮይኑ ሓንቲ ነገር ከቐምጠልክን፣ ሓንቲ ነገር ኣብ ዝመፆ፣ ኣብ ዝደወለልክን፣ ብቻ ኣብ ዝኾነ ይኹን ሰዓት ክትብልኦ ዘለክን፣ ክትብልኦ ማለት እዩ። ምንም ኢኽን ዘይትብልኦ፣ ምንም። ምኽንያቱ ንሰብኣይካ ምንም ኣይበሃልን። ኣቀባጢርካ ኣብ ዝመፆ እግሪ ሓፂብካ፣ ኣብ ዝደወለልካ ጥዑም ቃላት ተዛሪብካ እዩ እምበር፣ ሓዳር ሎሚ ፍቕረይ ወዲአ ኣፋትሑኒ ስለ ዝኾነ፣ ንሰብኣይክን ምንም ኣንቲ ብሮ፣ እዚ ኩሉ ከንፈርክ እንዳሰዓመክሲ መሓዛ የብለኪ። ኣንቲ መሓዛ፣ ዋ፣ ዋ፣ እንታይ እዚኣ ሲላ በዓል። እቲ በስመ ኣብ ዶ በሊ እስኺ። በስመ ኣብ ዶ በሊ። መሓዛ እንዲኺ። ሓሳብ እምበር እንዳሰኣነት መሓዛ ይብለኪ። ኖ፣ ዋ። ኣነ እኮ እዋ፣ ከምኡ። ስቕ እንደ በሊ እስኺ ደንቆሮ፣ ኣንታ እንታይ ኢኻ መሓዛ? ኣንቲ ስቕ እንደ በሊ እንታይ ኢኻ ኣለ መሓዛ እያ። እንታይ መሓዛ ይገብረካ ነዛ ዓመት መሓዛ ይብላ? እንታይ? መሓዛ ይብላ ነዛ ዓመት እኮ። ኖርማል እያ። ኣንቲ እዚኣ ፋራ ድያ? ካበይ እያ መፂኣ? ኣንቲ ዝኾነ ኸይባ፣ ደንቆሮ። ነረያ እዚኣ። ንስኻ መሓዛ ይብላ፣ ንሳ ኣፍቃሪ ትብለካ። ኣፍቃሪ እንታይ ይኾን? ገለ እንዶ ሓቂ እዋ። ሽግር ኣፍቃሪ እየ። እንታይ ኮንኩን ስቕ እንደ በለ ንብል እዮ። እንጀራ ኣይትዕፀውለይ። ስቕ እንደ በል ስኻ፣ እንጀራ ኣይትዕፀውለይ ንገር እዮም መሓዛ እያ። ገርና ሓቂ፣ እንጀራ ኣይትዕፀውሉ፣ ሲንግል እዩ። መሓዛ እያ። መሓዛ እያ። ኣቲ ስምዒ፣ ኣታ ክበጀምት፣ ኣቲ ከመይ ክመፂኺ? ኣፍቃሪ ወላ ተኾነስ እንታይ ፀገም ኣለዎ እስከ? ዋ፣ ወላ ሓንቲ። ንዕባ፣ ኣፍቃሪ ተኾንኩ፣ ኦኬ፣ እንታይ ፀገም ኣለዎ እስከ? ወላ ሓደ። በቃ እሞ እንታይ ደኣ ስእሊ ክትሓትዮ? ኣፍቃሪ ተልክ፣ ኣፍቃሪ ተልክ፣ ኣፍቃሪ ተያ። ከምዚ ኣይኮንክን። ኣቲ ወራሪት፣ ኣቲ ብሮ፣ ኣይኮንክን። ኣቲ ኣንቲ ናይ በስመ ኣብ በሊ። ዓዲ እንጀራ ይትዕፀውለይ። ዓዲ ኻላ እሞ ደሓን ዓዲ ኻላ፣ ኣብ ዓድኹም እምበር ኣብ ምሸላ ወዲ ባዕላ ረኹ። ዓዲ ኻላ፣ ኣብ ዓድኹም እምበር ምሸላ ወዲ ባዕላ ረኹ። ኣታ ጎዳ ኸይደ። ዋ። ሲሳይ። ኣነ መሓዛ እየ። ዋ። ኣላ፣ ኣላ፣ ናይ ኣነ ወዲ ባዕላ እያ ትላል። ኧረ ሓወይ። ናይ ሞኒካ ብልሎ፣ ሞኒካ ሓፍትና ከዓ፣ ፊልማ ሓፍተይ ቁሩብ ትንክፍ ክነብላ ዶ ይፍቀድ ድዩ? ኮይና ድያ? ኦኬ። ተኣሲራ ሞኒካ፣ ሞኒካ ሓፍተይ ተኣሲራ። በቃ ዓለም ጸቢባትና ኣላ ሕጂ። ንጽባሕ ክትከይድ ክትብል ኣብ ሆቴል መጺኦም ወሲዶማ። እንታይ ገይራ? በቃ እቲ እንድዒ ኣይተፈልጠን ዘሎ፣ ግን ብፍሉይ ጉዳይ ንጓላ መጽያ እኮ። ጓላ ኖርወይ ኣትያ፣ በይና መጽያ እታ ጓላ መስኪነይቲ። ንሳ ግን ተኣሲራ ኣላ ፊልማ ሓፍተይ። ኣበይ ከም ዘላ እውን ዝፈልጥ የለን ዋላ ሓደ ሰብ። ሞኒካ ዳ ምሽ ብውሽጢ ረኺበያ ነይረ ቅድሚ 3 መዓልቲ። እወ እሞ ሕጂ ቅድሚ ትማሊ እኮ እዩ። ኣብ ገዛ ክትብገስ ክትብልሲ ሳንጣ ምስ ወደት መዓስ ከም ትኸይድ ፈሊጦም ሳንጣ ጓላ ደቂሳ ካላ መስኪነይቲ ጓላ ደቂሳ ካላ ኣይትፈልጥን እያ ጓላ ድያ ኣበይ ከም ዘላ። ኣነ ኣብ ኖርወይ ረኺበያ ነይረ ብለካ ኣለኹ። መዓስ? ቅድሚ ትማሊ። ኣይትጋገይ። ወላሂ። ኣስምዕኒ እስኪ ደዊልኪ ሕጂ። ብኸመይ እሞ ከስምዓካ? ብምንታይ ክድውለላ? ብካልኣይ ቴሌፎን ኣለኪ ይፈልጥ እየ። ደዊልኪ ድምፂ ኣስምዕና። ወላሂ ወቀሰም ቢላ የብለይን ካልኣይ ቴሌፎን፣ ኣብ ቅድሚ ኣምላኽ የብለይን። ኣቲ ሞኒ፣ ኣቲ ፊልማ ጓላ ቁርጣት ኣይትሕሱን እያ። እንታይ ዳ ኮይንኪ ዳ? ኣላ ብቴሌፎን ኣነ ረኺበያ ቅድሚ 3 መዓልቲ ብቴሌፎን ኣትየ ኖርወይ ኢላትኒ። ጋይስ፣ ወሰን ክትብለኪ እያ ኖርወይ ኢላትኪ። ምክንያቱ ኣብ ኢዝና ሒዞማ ነይሮም ከይኮኑ። ስጅን ይኣቱ ኣለኹ።